ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ኣርእስተ ዜናታት ብምቕዳም ንሎሚ ረቡዕ 29 መጋቢት ዘዳለናዮ ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣሰልጣኒ ሃገራዊት ጋንታ ደቂ ተባዕትዮ ሽወደን ይቕሬታ ሓቲቱ። ንስድራ ቤታት ተባሂሉ ዝወጸ ካሕሳ ኤሌክትሪክ ብጌጋ ንቢዝነሳት ጥራይ ይውዕል ከይህሉ መተሓሳሰቢ ቀሪቡ። ኣተኩሮ ኲናት ሳይበር ሩስያ ካብ ዩክሬን ናብ ካልኦት ሃገራት ኣውሮጳዊ ሕብረት ሰጊሩ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ እዛ ሓጻር መሰጋገሪት ተጸበዩና፣ ምሳና ጽንሑ። ዝሓለፈ ሰኑይ ምሸት ኣብ ስቶክሆልም ኣብ ዝተኻየደ ግጥም ምሕላፍ ሻምፒዮን ኣውሮጳ ሽወደን ንኣዘርባይጃን 5 ብ0 ረቲዓታ። እንተኾነ ግና ጋዜጣታት ኣሰልጣኒ ሃገራዊት ጋንታ ደቂ ተባዕትዮ ሽወደን ያን ኣንደርሾን ምስ ኮሜንታተር ስፖርት ኣብ ዝገበሮ ቃለ መሕትት ኣዝዩ ምሕራቑ ኣመልኪተን ብዙሕ ብምጽብጻበን ነቲ ዓወት ዘየድሊ ጽላሎት ከም ዘዕለበሉ ሬድዮ ሽወደን ገሊጻ። ኣብቲ ብቐጥታ ብቴሌቪዥን ዝተመሓላለፈ ቃለ መሕትት ኣየኖት ተጻወትቲ እዮም ተመሪጾም ኢሉ ዝጀመረ ክትዕ ዝያዳ እናረሰነ ከይዱ ናብ ዘየድሊ ደረጃ ክዓርግ ተራእዩ። እቲ ኮሜንታተር ስለምንታይ ብሕቶይ ክንድዚ ትቑጣዕ ኢሉ ንኣሰልጣኒ ምስ ሓተቶ 5 ብ0 እኳ ኢና ስዒርና፣ ስለምንታይ ኢኻ ትቑዝም ዘሎኻ ክብል ዓጽይዎ። ኣሰልጣኒ በዚ ተግባሩ ብብዙሓት ጋንታታት ኩዕሶ እግሪ ሽወደን ብርቱዕ ነቐፌታ ወሪድዎ። በዚ ድማ ትማል ሰሉስ ቀትሪ ማሕበር ኩዕሶ እግሪ ሽወደን ኣብ ዝጸውዖ ጋዜጣዊ ዋዕላ ኣንደርሾን ነዛ ጋንታ ን7 ዓመታት ክመርሓ እኳ እንተጸናሕኩ ከም ናይ ትማሊ ኣዝዩ ሕማቕ ተግባር ፈጺመ ኣይፈልጥን እየ። በዚ ምሉእ ሓላፍነት ንምውሳድ ድሉው እየ ክብል ይቕሬታ ሓቲቱ ኣሎ። መንግስቲ ንዩክሬናውያን ዝወሃብ ትምህርቲ ቋንቋ ሽወደን ንምምዋል ንምምሕዳራት ከተማ 100 ሚልዮን ክሮና ክቕርበለን ምዃኑ ሚኒስተር ሽቕለትን ምውህሃድን ዮሃን ፐርሾን ከምኡውን ሚኒስተር ትምህርቲ ማትስ ፐርሾን ትማል ሰሉስ ኣብ ዝሃብዎ ጋዜጣዊ ዋዕላ ኣፍሊጦም። ንስደተኛታት ዩክሬን ሽወደንኛ ዝወሃበሉ ኣገባብ ከነመሓይሽን ኣብ ሽወደን ክሰርሑ ዕድል ምሃብን ኣገዳሲ እዩ ክብል ሚኒስተር ሽቕለትን ምውህሃድን ዮሃን ፐርሾን ካብ ሰልፊ ሊበራል ገሊጹ ኣሎ። እዚ 100 ሚልዮን ክሮና ድሕሪ ምጽዳቕ ባጀት ጽድያ ብሃገራዊ ኤጀንሲ ትምህርቲ ን2023 ኣቢሉ ክመቓራሕ ኣድላይ ኮይኑ እንተተረኺቡ ከኣ ን2024 እውን ክቕጽል ምዃኑ ተገሊጹ ኣሎ። እዚ ገንዘብ ናብ ኮርሳት ሽወደንኛ ንወጻእተኛታት ክኸይድ እዩ። ኣቐድም ኣቢሉ ከምዚ ዓይነት ኮርስ ንዩክሬናውያን ክወሃብ ዘይምጽንሑ፣ ኣብ ክንድኡ እቲ ንኹሎም ስደተኛታት ዝወሃብ ሽወደንኛ ካብ ቀዳማይ መዓልቲ ዝተሰምየ ትምህርቲ ጥራይ ክወስዱ ምጽንሖም ሬድዮ ሽወደን ጸብጺባ። 39 ካብ 290 ምምሕዳራት ከተማ ሽወደን ብገዛእ ገንዘበን ትምህርቲ ቋንቋ ሽወደን ንዩክሬናውያን ክምውላ ምጽንሐን መንግስቲ ገሊጹ ኣሎ። ፐርሾን ነዚ ተበግሶአን ድሕሪ ምንኣድ፣ ካብ ሕጂ ንደሓር ግና ምወላ ክግበረለን እዩ ክብል ሓቢሩ። ኣብ ሽወደን ኣስታት 40,000 ዩክሬናውያን ከም ዝቕመጡ ዮሃን ፐርሾን ኣብቲ ኣጋጣሚ ገሊጹ ኣሎ። ውዕል ኤሌክትሪክ ብውልቀ ነጋዳይ ኣብ ዝተታሕዘሉ ኩነታት ንስድራ ቤታት ተባሂሉ ዝወጸ ካሕሳ ኤሌክትሪክ ብጌጋ ንቢዝነሳት ጥራይ ይውዕል ምህላው ሬድዮ ሽወደን ጸብጺባ። ኣብ ዝሓለፈ ታሕሳስ ኤጀንሲ ክኢላታት ሽወደን ንስድራ ቤታት ተባሂሉ ዝወጸ ካሕሳ ኤሌክትሪክ ብጌጋ ንቢዝነሳት ጥራይ ክውዕል ተኽእሎ ምህላው ንመንግስቲ ኣተሓሳሲቦም ምንባሮም ዝዝከር እዩ። ኣብ ምጅማር እዚ ወርሒ ዝበዝሐ ክፍሊት ካሕሳ ኤሌክትሪክ 770,000 ክሮና ምዃኑ፣ እተን 10 ዝዓበያ ከኣ ልዕሊ 300,000 ክሮና ምቕባለን ሬድዮ ሽወደን ጸብጺባ ነይራ እያ። ገለ ሓረስቶት ናብ ፌደሬሽን ሓረስቶት ሽወደን ብምድዋል ናይ ካሕሳ መመልከቲ ኣእትዮም እኳ እንተዘይነበሩ፣ ናብ ሕሳብ ባንኮም ካሕሳ ከም ዝኣተወ ንምንጋር ምድዋሎም እታ ሬድዮ ወሲኻ ገሊጻ ኣላ። ሓደ ካብ ጸገማት እዚ ጉዳይ ቢዝነሳት ብፍሉይ ኣገባብ ክተሓዛ ዝገብር ምዃኑ እዩ ክብል ስቴፋን ፓርላማት ካብ ኤጀንሲ ክኢላታት ሽወደን ኣተሓሳሲቡ ኣሎ። እዚ ንስድራ ቤታት ዝወሃብ ካሕሳ ኤሌክትሪክ ካብ ቀረጽ ናጻ ክኸውን እንከሎ፣ እቲ ንኩባንያታት ዝወሃብ ግና ከም ኣታዊ ይምዝገብ ብምህላው ተቐራጻይ እዩ። እንተኾነ ግና እዞም ብውልቆም ዝነግዱ ሰባት ኣብ ዝውጥን ካሕሳ ኤሌክትሪክ ኣብ ናይ ቀረጽ ሕሳቦም ብኸመይ ከዳቕስዎ እዮም ዝብል ሕቶ ኣመልኪቱ ዛጊት ብንጹር ዝተባህለ ነገር የለን። ፖሊስ ፍሉያት ስርሒታት ዘሳልጡሉ ዘለዉ ኣገባብ ኣብ ክንዲ መፍትሒ ዝያዳ ጉድኣት የስዕብ ኣሎ ክብል ሃገራዊ ቤት ጽሕፈት ኦዲት ሎሚ ዕላዊ ኣብ ዝገበሮ ጸብጻቡ ኣመልኪቱ። እዚ ፍሉይ ስርሒት ዝካየደሉ ግዜ ይናዋሕ ብምህላዉ ካብ ጥቕሙ ጉድኣቱ ይበዝሕ ኣሎ ክትብል ሊንዳ ዮሃንሰን ካብ ቤት ጽሕፈት ኦዲት ኣተሓሳሲባ። ንሳ ድሕሪ ከቢድ ገበን ፖሊስ ነዚ ስራሕ ንሒደት ሰዓታት ወይ መዓልታት ጥራይ እንተዘካይድዎ ምኣኸለ። ዝተናውሐ ስርሒት ፖሊስ ካብ ጥቕሙ ጉድኣቱ ይዛይድ ኣሎ ኢላ ኣላ። ሃገራዊ ኦዲት ንጽፈት ካልኦት ኤጀንሲታት መንግስቲ ምጽራይ ዕማሙ ምዃኑ ዝፍለጥ እዩ። እዚ ፍሉይ ስርሒታት ካብ ንቡር ናይ ፖሊስ ዓቕሚ ንላዕሊ ዝኾነ ድንገት ምስ ዘጓንፍ ዝኽሰት ጉዳይ እዩ። ማዕበል ገበናት፣ ብዙሕ ሓደጋ ዘስዕብ ግጥም ኩዕሶ እግርን ተወሳኺ ጸጋታት ዝሓትት ምብጻሕን ገለ ካብዞም ኣብ ፍሉይ ስርሒት ፖሊስ ዝምደቡ ኩነታት እዮም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣተኩሮ ኩናት ሳይበር ሩስያ ካብ ዩክሬን ናብ ካልኦት ሃገራት ኣውሮጳዊ ሕብረት ምስግጋሩ ቴለስ ዝተባህለ ፈረንሳዊ ኩባንያ ሳይበር ሴኩሪቲ ዘዳለዎ ዳህሳስ ኣመልኪቱ። ኣብ ምጅማር ወራር ሩስያ ኣብ ልዕሊ ዩክሬን ኣትሒዙ፣ እዚ ኩባንያ ንመጥቃዕቲ ሳይበር ሩስያ ክከታተል ምጽንሑ ገሊጹ ኣሎ። ኣብ ቴለስ ጨንፈር ሽወደን ሓላፊ ድሕነት ሳይበር ኪት ሄል፣ እዚ ኲናት ሳይበር ፈለማ ኣብ መንጎ ሩስያን ዩክሬንን ጥራይ ዝተወሰነ እኳ እንተነበረ፣ ድሕሪ ግዜ ግና እናዓበየ መጺኡ ኣንጻር ኩለን ሃገራት ኣውሮጳዊ ሕብረት ናብ ምዃን ተሰጋጊሩ ኣሎ ይብል። እዚ መጥቃዕቲ ንሩስያ ብዝድግፉ ክኢላታት ነጠፍቲ ሚድያ ይካየድ ምህላው ኪት ወሲኹ ገሊጹ ኣሎ። ድሕሪ መጠነ ሰፊሕ ወራር ሩስያ ኣብ ልዕሊ ዩክሬን፣ ሽወደን፣ ፖላንድን ላትቪያን ዝበዝሐ መጥቃዕቲ ሳይበር ሩስያ ዝወረደን ሃገራት ኮይነን ኣለዋ። ኣብ ልዕሊ ፖላንድ 110 መጥቃዕትታት፣ 70 ኣብ ልዕሊ ላትቪያ፣ 60 ከኣ ኣብ ልዕሊ ሽወደን ተኻይዶም ኣለዉ። ብዘይካዚ ብንኡስ ቁጽሪ ይኹን እምበር፣ ሸሞንተ ኣብ ልዕሊ ፊንላንድ፣ ሽዱሽተ ከኣ ኣብ ልዕሊ ኖርወይ ከም እተኻየዱ እቲ ኩባንያ ወሲኹ ኣመልኪቱ። ካብቶም ኣብ ልዕሊ ሽወደን ተፈጸሙ 60 መጥቃዕትታት ሳይበር፣ እቶም 55 ኣብ ዝሓለፈ ወርሒ ለካቲት እዮም ተፈጺሞም። እዚ መጥቃዕቲ ብቐንዱ ኣብ ጽላት ባንክ፣ ፋይናንስ፣ መንገዲ ኣየርን ገለ ኢንዱስትሪታትን ዘተኮረ እዩ ነይሩ ተባሂሉ ኣሎ። እምበኣር ክቡራት ሰማዕትና፣ ብሃርሞኒ ሚድያ ንሎሚ መጋቢት 29 ዝተዳለወ ሓጸርቲ ዜናታት ሃገራት ኖርዲክ ክሳብ ሕጂ ክትከታተልዎ ዝጸናሕኩም እዩ። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።